يلا نبدأ. بسم الله والحمد لله والصلاة والسلام على رسول الله صلى الله عليه وسلم. الحمد لله الذي بنعمته تتم الصالحات. الحمد لله كالذي نقول الحمد لله خيرا مما نقول، حمدا كثيرا طيبا مباركا فيه، ملء السماوات وملء الأرض وملء ما بينهما وملء ما شئت من شيء بعد، أهل الثناء والمجد، أحق ما قال العبد، وكلنا لك عبد، لا مانع لما أعطيت ولا معطي لما منعت ولا ينفع ذا الجد منك الجد. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، نواصل إن شاء الله في شرحنا لأربعين نووي، أربعين نووي، الحديث ዓብዪ ዝኾነ ሓዲስ ጀሚርናዮ ስጋዕ ሕጂ። ሓዲስ ሰይድና ዑመር እብን ኸጣብ፣ ሰይድና ጅብሪል መፂኦም ከም ሰብ ተመሲሎም ነቢ ዓለይሂ ሰላቱ ወሰላም ብዛዕባ ኣጠቓላይ ዝኾነ ናይ እስልምና እንመሃረሉ ሓዲስ ኣብኡ ኢና ዘለና። ሰይድና ጅብሪል መፂኦም ነቢ ሰለላሁ ዓለይሂ ወሰለም ኮፍ ኢሎም፣ ما الإسلام، أخبرنا عن الإسلام ምስ በልዎ፣ ነቢ ዓለይሂ ሰላቱ ወሰላም ብዛዕባ እስልምና ገሊፆምሎም። ዝሓለፈ ትምህርትና ሸሪሕናዮ። ሕጂ أخبرني عن الإيمان ኢሎም። እንታይ ማለት እዩ ኢማን? ኢማን ማለት፣ እምነት ማለት ኣብ እስልምና እንታይ ማለት እዩ? እምነት ማለት እንታይ ማለት እዩ? እዚ እምነት እዚ፣ እምነት፣ ዝገርም ነገር፣ ገለ ገለ ሰባት እንታይ ክብሉ ትሰምዕ? መሰለን ካብ ደቂ ኣንስትዮ ክጅምር፣ እንታይ ኮንካ ሕጃብ ዘይትገብር እንተ ደኣ ኢልካ ሓንቲ ጓል ሓቲትካያ፣ ኢማን ኣብ ቀልቢ እዩ ትብለካ። القول الحق أريد بها الباطل. نعم، ኢማን ኣብ ልቢ እዩ፣ ግን ናብ ልቢ ጥራሕ ኣይኮነን። ስለዚ that's why ሕጂ ኢማን እንታይ ምዃኑ ክንመሃር ኢና። እቲ ኢማን እንታይ ምዃኑ ክንመሃር ኢና። ኢማን ኣብ ልቢ፣ ነዓም፣ ኣብ ልቢ ክትኣምን ከም ዘለካ፣ ሓደ ኣላህ ስብሓነሁ ወተዓላ ኣይውለድ ኣይወልድ፣ ጽቡቕ ኣስማት ዘለዎ፣ ጽቡቕ ባህርያት ዘለዎ፣ ሓጋዚ ዘይብሉ፣ መጀመርያ መጨረሻ ዘይብሉ ፈጣሪ፣ ዒባዳ ክግበረሉ ራይት ዘለዎ፣ ስለ ዝፈጠረ፣ ስለ ዝወነነ፣ ኩሉ ነገር ከኣኒ belongs to him፣ ኣላህ ስብሓነሁ ወተዓላ። ብዛዕባ ንረቢ ኣብ ልብኻ ክትኣምን፣ እዚ ዓቂዳ ይበሃል። ኢዘን እንታይ እዩ እቲ ደሊል? ደሊል ኢማን ኣብ እስልምና ክንመሃር እንከለና፣ الاعتقاد في القلب፣ ብእምነት ኣብ ልብና ክንኣምን ኣለና። ካልኣይ قول باللسان፣ ብመልሓስና ከኣ ክንብል ኣለና። قول باللسان፣ ብመልሓስና ክንብል ኣለና። ኣነ ኣሚነ እየ፣ ግን ብመልሓሰይ ላኢላሃ ኢለላህ ዝበለና ሰብ ሙሉእ እምነት ኣለዎ? ላ። ኣቡ ጣልብ፣ ነቢ ዓለይሂ ሰላቱ ወሰላም ሓወቦኦም ዝፈትውዎ፣ ነሲሮሞም፣ ኣብ ሽግሮም ኮይኖሞም፣ ምስኦም ኮይኖም፣ ግን ኣብቲ ኣኽር ህይወቶም ነቢ ዓለይሂ ሰላቱ ወሰላም፣ يا عمي قل لا إله إلا الله፣ ኣብ ልቦም ይፈልጥዎ ነይሮም ነቢ ሰለላሁ ዐለይሂ ወሰለም ሓቂ ምዃኑ፣ ግን ክነጥቁ ኣይከኣሉን፣ ክብልዎ ኣይከኣሉን። هل نفعه إيمانه؟ ኣቡ ጣልብ ሲ ኣብ ልቦም ጥራሕ ኢማን ምህላዎም ጠቒምዎም? ላ ወላሂ ኣይጠቐሞምን፣ ስለ ዘይበልዋ። ሶ ኢማን ክትብል ኣለካ፣ ላኢላሃ ኢለላህ ክትብል ኣለካ ማለት እዩ። ብጀካ ሓደ ረቢ ካልእ ዝግብኦ፣ ላኢላሃ ኢለላህ ዝግብኦ ብሓቂ፣ ብሓቂ እዚኣ ክነስምረላ ኣለና ኩሉ ግዜ። لا معبود بحق إلا الله سبحانه وتعالى። ድሕሪኡ ኸ? ድሕሪኡ ከኣኒ ተግባር። እምነት ኢልና፣ መልሓስ ኢልና፣ ሳልሳይ ተግባር። ሓደ ሰብ ኣሚኑ፣ ብመልሓሱ ኢሉ፣ ግን ኣብ ተግባር የለን። እዚ ኸኣ እምነት ናቱ ኸኣ ምሉእ ኣይኮነን። ምሳሌ ናይ እዚኦም ከኣኒ ሙናፊቂን እዮም። ሙናፊቂን መልሓሶም ላኢላሃ ኢለላህ ኢሎም። ላ፣ ሙናፊቂን ብቀልቦም ኣይኣምኑን እዮም ነይሮም። ጽልኢ ነይርዎም። ግን ይሰግዱ ነይሮም ምስ ነቢ ዓለይሂ ሰላቱ ወሰላም። وفي الحديث أن النبي صلى الله عليه وسلم قال: الإيمان بضع وسبعون أو بضع وستون شعبة. فأفضلها قول لا إله إلا الله وأدناها إماطة الأذى عن الطريق والحياء شعبة من الإيمان. هذا الحديث فيه أن الإيمان قول وعمل واعتقاد. እዚ እቲ ደሊል ማለት እዩ። እምነት ማለት ብልቢ፣ ብመልሓስ፣ ብተግባር ምዃኑ እዚ ሓዲስ እዚ እንታይ እዩ? ደሊል እዩ፣ ፕሩፍ። ሓደ ሰብ ዕልሚ ክህበካ ከሎ፣ ረቢ ከምዚ ኢሉ፣ ነቢ ዓለይሂ ሰላቱ ወሰላም ከምዚ ኢሎም ክብል እንከሎ፣ you have to ask him, where is the ደሊል? Where is the proof? ካበይ እዩ? هل ሓዲስ ሰሒሕ ድዩ? ቁርኣን ብመን ኣንደርስታንዲንግ እዩ? ሰሓባ ድዮም ከም ዝተረዲኦሞ? ዑለማእ ከ እንታይ ኢሎም ብዛዕባ እዚ ኢልካ ክትኸይድ ኣለካ ማለት እዩ። እዚ ሓዲስ እዚ ሓዲስ أخرجه البخاري ومسلم። ነቢ ዓለይሂ ሰላቱ ወሰላም እንታይ ኢሎም? እምነት ሲ ኢሎም ብዙሕ ክፋል ዘለዎ እዩ፣ ብዙሕ ሹዕባ ዘለዎ እዩ፣ ፓርትስ ዘለዎ እዩ። እቲ ዝበለጸ ናቱ፣ ዝለዓለ ናቱ እንታይ እዩ? قول لا إله إلا الله። እቲ ዝለዓለ ሓደ እስላማይ لا إله إلا الله ተውሒድ ማለት እዩ። ተውሒድ قول لا إله إلا الله። وأدناها፣ እቲ ዝተሓተ ኸኣኒ إماطة الأذى عن الطريق። እዚ ኸኣ ተግባር ማለት እዩ። ሓደ እስላማይ፣ እስልምና እንታይ ምህረና? ጽሬት፣ ንሰባት ንኸይንጎድእ። እዚ إماطة الأذى፣ ቅራፍ ናይ በናና ኣብ ጽርግያ እንተ ደኣ ርኢኻያ፣ ኣልዕላ፣ ሰደቓ ኣለካ፣ እስኻ እምነት ኣለካ ማለት እዩ። በዚ ሓዲስ እዚ እምነት ነቢ ዓለይሂ ሰላቱ ወሰላም ስለ ዝበልዎ፣ እሾኽ እንተ ርኢኻ፣ ነቲኣ እሾኽ ኣልግስ ኣብላ። ዕንጨቲ እንተ ደኣ ርኢኻ፣ ነቲ ዕንጨቲ ኣልግስ ኣብላ። ንሰባት እንታይ? ንኸይጎድእ። ንሰባት ንኸይጎድእ። والحياء شعبة من الإيمان። الحياء ኸኣ ውሽጢ ማለት እዩ። ሓያ፣ ሞደስቲ ወይ ኣብ ቅድሚ ሰባት ሕማቕ ዘይምግባር፣ ሕማቕ ዘይምትግባር። እዚ ኸኣ ካብ ኢማን እዩ ማለት እዩ። وهذا عمل، it's okay. نعم. والحياء شعبة من الإيمان، وهذا القلب، فدل على الإيمان يتكون من هذه الأمور الثلاثة. እምበኣር እምነት ኣብ ሰለስተ ዓብዪ ዝተመርኮሰ ነገር እዩ ማለት እዩ። ኣሚነ እየ ኢልካ ድሕር ዘይትሰግድ ኮንካ እምነት ናትካ ኣይጠቕመካን እዩ። ከም ዝበልክዎ ኣሚነ እየ፣ ሒጃብ ረቢ ስብሓን ወተዓላ ጨጉራን ነብሳን ክትሸፈን እዩ ኣዚዝዋ። እንተ ደኣ ንምንታይ ዘይተሸፈንኪ ኢልካያ፣ ላ እምነት እኮ ኣብ ልቢ እዩ እምበር ናይ ዝተሸፈንካ ኣይኮንካን። لا، هذا قول باطل، هذا قول، جزاك الله خير، قول باطل. እምነት ኣብ ልቢ እዩ። ያኺ ደይትጸውም፣ ናይ ዝጾምካ ኣይኮነን። ኣነ ኣብ ልበይ ኸላስ እምነት ኣለኒ። لا، هذا قول باطل። እዚ ኣይከውንን እዩ። እንተትኣምን ኔርካ ብተግባርካ መሰርኣኻ ኔርካ። ብተግባርካ ፕሩፍ ምገበርካያ ኔርካ። فمن ترك العمل نهائيا ولم يعمل مع قدرته على ذلك وإمكانه العمل فإنه ليس بمؤمن. ሓደ ሰብ ኣላህ ስብሓነሁ ወተዓላ ስገድ ኢልዎ፣ ስገድ ፈርድ ምዃኑ እንዳፈለጠ፣ ክሰግድ እንዳኸኣለ፣ ቶታሊ ከነጭራሱ ሰላት እንተ ደኣ ዘይሰግድ ኮይኑ ኣስላማይ ኣይኮነን። ሓደ ሰብ ዘካት ኣላህ ስብሓነሁ ወተዓላ ነቲ ሃፍታም ዋጅብ ገይሩሉ፣ 2.5 ከውፅእ ካብቲ ሴቪን ዓመት ሙሉእ ዝተቐመጠ ገንዘብ ፈርድ ገይርዎ፣ ክእለት ኣለዎ፣ ይፈልጥ እዩ። ግን ከየውፀ፣ ሙሉእ ዕድሚኡ ከየውፀ ሪጀክት ገይርዎ ማለት እዩ። እዚ እንታይ እዩ? ካብ እስልምና ይወፅእ ማለት እዩ። ካብ እስልምና ወፅኡ፣ ነዑዙ ቢላህ። እዚ ንምንታይ ንምርዳእ እዩ? ተግባር ብጣዕሚ ኣገዳሲ እዩ ማለት እዩ። እስልምና ናይ ተግባር ሃይማኖት እዩ። ናይ ትምኒት ወይ ከዓ ናይ ታሽሙ ኣይኮነን። ያኒ ኣብ ተግባር ዝተመርኮሰ እስልምና ሃይማኖት እዩ ማለት እዩ። فإنه ليس بمؤمن. أما من ترك بعض العمل فهذا قد يكون كافرا وقد يكون ناقص الإيمان. ግን ሓደ ሓደ ግዜ መሰለን ሓደ ሰብ ስገድ ትብሎ፣ ሓደ ሓደ ግዜ ይሰግድ። مع خلاف أهل العلم by the way ኣብ ታሪክ ሰላ ሓደ ሓደ ግዜ ዝሰግድ፣ ሓደ ሓደ ግዜ ዘይሰግድ። بعض العلماء እንታይ ይብሉ? ገለ ገለ ዑለማ ካፍር እዩ ዝብሉ ኣለዉ። ኣማ ካልእ ዑለማ ከዓ እንታይ ኢሎ? ካፍር ኣይኮነን፣ ካብ እስልምና ኣይወፅን እዩ። ስለዚ ሓደ ሰብ ዘካት መሰለን ዘካት እንታይ ኮንካ ደይተውፅእ እንተ ኢልካ ሓደ ሰብ ወላሂ የውፅእ ነይረ ሕጅስ ሰሲዑ ሰሲዑ ያኒ ምስ ረኣዮ ሲ ተሃፍቱ ምስ ሱብሓነላህ ክንዲ ምስ በዝሑ ተሃፍቱ ክንዲ ዘውፅእ ሞር ምስ ረኣዮ እቲ 2.5 እንታይ ኮይኑ ሰሲዑ ወላ እዚኣስ ደሓን ዝመፅእ ዘሎ ዓመት ኢሉ። ስለዚ እዚ ዓይነት እዚ ሰብ እንታይ ኣይከፍርን እዩ። ሊኣኑ ሓደ ሓደ ግዜ ፅቡቕ ስራሕ ይሰርሕ፣ ሓደ ሓደ ግዜ ከዓኒ ስለ ዝገድፎ እዚ ዓይነት ስራሕ ካብ እስልምና ኣየውፅኦን እዩ። وقد يكون ناقص الإيمان ግን እምነት ናቱ ኢማን ናቱ ጎደሎ እዩ። ሊኣኑ ሙእሚን ኩሉ ግዜ ዝለዓለ ኣብ ተግባር ረቢ ስብሓን ወተዓላ ግበር ዝተባህሎ ኣብኡ እዩ ዝርከብ። فإذا ترك الصلاة فهو كافر ከም ዝበልክዎ ሼክ ናቱ ራእይ ኣብዚ እንታይ ኣለዎ? ሰላት ዝገደፈ ሰብ ካፍር እዩ። ሕጂ ከም ዝበልክዎ ክልተ ዓይነት ኦፒንየን ናይ ዑለማ እዩ ዘሎ። ሓደ ሰብ ሰላት እንዳ ዘይሰግድ ኮይኑ ካፍር እዩ ብዘይ ምኽንያት። ያኒ ወላ ተሃውነን ይኹን ተካሱለን ላ ከምኡ ዝበሃል የለን። ያኒ ነቢ ስ ሰለም እንታይ እዮም ኢሎም? ሓደ ሰብ ሰላቱ ዝገደፈ فقد كفر ስለ ዝበሉ እዚ ካፍር እዩ። ገሊኦም ዑለማ ግን ላ ስጋብ ዝሰገደ እንታይ እዩ ብምኽንያት ተካሱል ወይ ከዓ ብምኽንያት ምስልቻው ወይ ከዓ ምህካይ እንድሕር ኮይኑ እንሻላ ካብ እስልምና የውፅኦን እዩ። ስለዚ ናይ እምነት ጉዳይ ኢና ንዛረብ ዘለና። ናይ እምነት ጉዳይ ከቢድ እዩ ማለት እዩ። نعم. ولا بد من اجتماع الإسلام في الظاهر والإيمان في الباطن. ስለዚ ሓደ እስላማይ ብደጋዊ ናቱ ብእስልምና ከንፀባርቕ ኣለዎ፣ ብውሽጡ ከዓኒ ብኢማን ክመልእ ኣለዎ። ማለት ብደጋዊ ክሰግድ ኣለካ፣ ሓጅ ክትኸይድ ኣለካ፣ ሰደቃ ከተውፅእ ኣለካ። እዚ ኩሉ እስልምና እዩ። እዚ ኩሉ እስልምና እዩ። ኢማን ከዓ ናይ ውሽጢ እዩ። ብረቢ ስብሓን ወተዓላ ሓደ ክትኣምን፣ ኣይወልድ ኣይወልድ፣ ንዕኡ ዝግብኦ ሓቂ ዝኾነ ዒባዳ ክትህቦ፣ ካብ ጎደሎ ወፃኢ ምዃኑ፣ ንዕኡ ኢምፖሲብል ዝበሃል ዘይብሉ፣ ንዕኡ ካብ ህይወት ናይ ደቂ ሰባት ነፃ ዝኾነ ኢልካ ብልቢ ናይ ረቢ ስብሓን ወተዓላ ሲፋ በቲ ዝሃበና ኣብ ቁርኣን ክትኣምን። እዚ ከዓ እንታይ እዩ? ብውሽጢ ጀና ኣሎ ኢልካ ክትኣምን፣ ናር ኣሎ ኢልካ ክትኣምን፣ መላኢካ ኣሎ፣ መላኢካ ርኢናዮም ዲና? ኣይረኣናዮምን፣ ግን መላኢካ ኣለዉ ኢልካ ክትኣምን። እዚ ኩሉ እዚ ስራሕ ናይ ምንታይ እዩ? ናይ ቀልቢ እዩ ማለት እዩ፣ ናይ ውሽጢ እዩ። ስለዚ ቁርኣንን ሓዲስ ሰሒሕን ዝመፀ ዘይረኣናዮ ክንኣምን ኣለና። እስላማይ ክንበሃል ብውሽጢ ክንኣምን ኣለና። እዚኣ doesn't make sense፣ እዚኣ ምስ ዓቕሊ ኣይትኸይድን እያ፣ እዚኣ ከመይ እያ እንድሕር ትብል ከንካ ካብ እስልምና ከውፃካ እዩ። ሊኣኑ ነቢ ዓለይሂ ሰላቱ ወሰላም መፂኦም ዘለዉ ናይ ብሓቂ መሲንጀር ካብ ረቢ ስብሓን ወተዓላ ስለ ዝኾኑ፣ ቁርኣን ከዓኒ ዋሒ ካብ ኣላህ ስብሓን ወተዓላ ዓን ጠሪቅ ሰይድና ጅብሪል ዝመፆም ስለ ዝኾነ፣ ዝተወሰኸ የብሉ፣ ዝጎደለ የብሉ። ናይ ነቢ ዓለይሂ ሰላቱ ወሰላም ሓዲስ ሰሒሕ ከዓኒ ክንኣምን ብዘይ ናትካ ኬፍ ከየእተኻ፣ ብዘይ ናትካ ከመይ እሞ እዚኣስ ኣይትመስለንን፣ እዚኣስ ኣብ ሓንጎለይ ትኣቱን እያ፣ እዚኣስ እዚኣስ ኖ። እቲ ሓደ ኣማኒ ዝበሃል ስገድ፣ ኣርባዕተ ስገድ፣ ንምንታይ ሓሙሽተ ዘይገብረን? ንምንታይ ሽዱሽተ ዘይገብረን? ላ፣ ትእዛዝ ባርያ ዘብሎ ካብ ሓላፊኡ ትእዛዝ ስለ ዘኽብር። ንሕና ከዓ ናይ መን ባሮት ኢና? ናይ ረቢ ስብሓንሁ ወተዓላ ባሮት ኢና። ሰለስተ ነገራት ኣብ እምነት ተደኣ ሩኩን ወይ ከዓ ናተን ፒለርስ እየን እዚኣተን። ሰለስተ ነገር እንተ ደኣ ሓደ ኣብ ልቡ ዘይብሉ እምነት ናቱ ወይ ጎደሎ እዩ ወይ የውፅኦ እዩ። ብመልሓስ ምባል ላኢላሃ ኢለላህ፣ ብእምነት ኣብ ውሽጢ ቀልብና ሓደ ረቢ ስብሓንሁ ወተዓላ ፈጣሪ ዝኾነ ዝፈጠረና፣ ንዕኡ ከዓኒ ዝግብኦ ክስገደሉ፣ ክሕረደሉ፣ ዱዓ ክግበረሉ፣ ንዑ ጥራሕ፣ ካልእ መላኢካ ይኹን፣ ነቢ ይኹን፣ ወሊ ይኹን፣ ዓልም ይኹን ብዘየገድስ፣ ንማንም ሰብ ሓቂ የብሉን ዒባዳ ብጀካ ንረቢ ስብሓን ወተዓላ ኢልካ፣ ተውሒድ ልኡሉህያ ዝበሃል እዩ እዚ። ድሓር ከኣ ኣስማእ ወሲፋት ኣላህ ስብሓን ወተዓላ ኣብቲ ኣብ ቁርኣንን ኣብ ሱናን መፂኡ ዘሎ ብዛዕባ ነብሱ ዝገለፀልና ክንኣምን። ኣላህ ስብሓን ወተዓላ ይሰምዕ እዩ። ይሰምዕ እዩ ክትብል እንከለኻ ምስ ነብስና ከነብሎ የብልናን። ንስኻ ኣብዚ ኮንካ ኣብ ካልእ ዘሎ ብቲ ወይ ካብዚ the other side of the street ክንሰምዕ ኣይንኽእልን ኢና። ግን ኣላህ ስብሓን ወተዓላ ይሰምዕ እዩ። ከመይ ይሰምዕ? ኣላሁ ኣዕለም። ለይሰ ከሚስሊሂ ሸይ ወሁወ ሰሚዑ በሲር። ኣላህ ስብሓን ወተዓላ ንዑ ዝመስል የለን። ስለዚ ይሰምዕ እዩ። ኣላህ ስብሓን ወተዓላ ይሰምዕ እዩ። ኣላህ ስብሓን ወተዓላ በሲር ይርኢ እዩ። ኣላህ ስብሓን ወተዓላ ይርኢ እዩ። ኣላህ ስብሓን ወተዓላ ኣብ ዓርሺ እዩ ዘሎ። ኣላህ ስብሓን ወተዓላ ኣብ ዓርሺ እዩ ዘሎ። ክንኣምን ኣለና ከምቲ ቁርኣን ዘሎ ቢዱን ተሕሪፍ፣ ከይቀየርና እቲ ናቱ ሚኒንግ፣ ናቱ ትርጉም፣ ከይፍ ከይበልና ከመይ እሞ ክሰምዕ ከሎሲ ከምዚ ናተነ ዝሰምዖ ድዩ? እምቧ። እቲኣ ጻጸ ትሰምዖን ንስኻ ትሰምዖን እኮ ጻጸ እኮ ትሰሚዓ። ግን ሓደ ድዩ? ኣብ እንስሳ ከማን ይፈላለዩ። እቲኣ ዓይኒ ኣለዋ፣ እቲኣ ጻጸ። ናይ ሓርማዝ ከ ዓይኒ ኣለዎ። ሓደ ድዩ? ዓይኒ ዓይኒ እዩ ዝበሃል፣ ግን ቢግ ዲፈረንስ ኣለዎ። ከዛሊክ ኣላህ ስብሓነሁ ወተዓላ መተል ኣዕላ ከማ የሊቅ ሊጀላሊሂ ወዓዘመ ስልጣኒ፣ ኣላህ ስብሓነሁ ወተዓላ ይሰምዕ እዩ፣ ይሰምዕ እዩ። ወሊዛሊክ ኢማም ማሊክ ረሒመሁላህ እንታይ ይብሉ? ሓደ ሙብተድዕ መፅዩ ኣብ መጅልስ ናቶም እንታይ ኢልዎም? ኣረሕማኑ ዓለል ዓርሺ እስተዋ፣ ከይፈ እስተዋ? ኣላህ ስብሓነሁ ወተዓላ ኣብ ልዕሊ ዓርሺ እዩ ዘሎ፣ ከመይ ኢሉ ኣሎ? ምስ በሎም ኢማም ማሊክ ኣሕመረ ወጅሁ፣ ገጾም ተቐይሮም። ሊኣኑ እዚ ሕቶ እዚ ኣብ ሰሓባ ኣይነበረን። ኣብ ሰሓባ ከምዚ ዓይነት ሕቶ ኣይሓቱን እዮም ነይሮም። ኣራሕማን ዓለል ዓርሺ እስተዋ ተቐሪኡሎም ካብ ነቢ ዓለይሂ ሰላቱ ወሰላም ኣሚኖም ኣደብ ገይሮም ምስ ረቢ ስብሓነሁ ወተዓላ። እዚ ግን ኣብ ግዜ ኢማም ማሊክ ከምኡ ምስ በሎም እንታይ ኢሎሞ? እዚ ብወርቂ፣ ያኒ፣ ዛሀብ ድጽዋዕ፣ ያኒ፣ ድኽተብ ዘረባ ከኣኑ ዋሒ። ኢማም ማሊክ እንታይ ኢሎሞ? ኣልእስቲዋእ ማዕሉም። ኣላህ ስብሓነሁ ወተዓላ ኣብ ልዕሊ ዓርሺ ከም ዘሎ ነጊሩና፣ ኣብ ቁርኣን ነጊሩና እዩ። ወልከይፍየቱ መጅሁል፣ ከመይ ኢሉ ኣሎ ኣይፈለጥናን። ኣላህ ስብሓነሁ ወተዓላ ኣይነገረናን። ዘይነገረካ ባዕልኻ ክትኸይድ፣ ሃዛ ተነጡዕ፣ ኣብ ሽግር ኢኻ ክትኣቱ። ወልከይፍየቱ መጅሁል ወሱኣሉ ዓንሁ ቢድዓ ወልኢማኑ ብሂ ዋጅብ። ሊኣኑ ቁርኣን ስለ ዝበለና ክንኣምን ናይ ግድን እዩ። ብዛዕባ እዚ ክትሓትት ከኣኒ ቢድዓ እዩ። ስለዚ ኣላህ ስብሓነሁ ወተዓላ ብልብና ክንኣምን፣ ቢኣስማኢሂ ወሲፋቲህ፣ ኩሉ ኣስማት ናቱ፣ ኩሉ ጽቡቕ ዝኾነ፣ ኣላህ ስብሓነሁ ወተዓላ ገፉር ምዃኑ፣ ኣላህ ስብሓነሁ ወተዓላ ረሒም ምዃኑ፣ ኣላህ ስብሓነሁ ወተዓላ ሰሚዕ ምዃኑ፣ ኣላህ ስብሓነሁ ወተዓላ በሲር ምዃኑ፣ ሃከዛ። 99 ኣስማእ ኣለዎ፣ ወሲፋት ከኣ ኣላህ ስብሓነሁ ወተዓላ ዘለዎ። ቢዱን፣ እተን ሰለስተ ኩሉ ግዜ ክነቐምጠን ኣለና። ቢዱን ተክይፊን ወላ ተምሲል። ተምሲል ከኣኒ ከነመሳስሎ የብልናን። ከምዚ ዓንተ ዘምጻእኩ ኤግዛምፕል፣ እሞ ኣላህ ስብሓነሁ ወተዓላ እንታይ ኢሉ? ኢድ ኣለዎ ኢሉ ኣብ ቁርኣን ገሊጽዎ። ግን እዚ ኢድ እዚ እሞ ናትና ኢድ ይመስል ወይ ናይ እንስሳ ኢድ ይመስል፣ ናይ ገለ ይመስል፣ ይመስል ትበሃል ቃል ከነእትዋ የብልናን። ሊኣኑ ለይሰ ከሚስሊሂ ሸይ ወሁወ ሰሚዑል በሲር። ንዕኡ ዝመስል የለን ኢሉና። ስለዚ እቲ ዝሃበና ኣብ ቁርኣን ኣብ ሱና ኣዝ ኢዝ ክንኣምን፣ ሃዛ ሚነል ኢማን። فمن اقتصر على الإسلام فقط دون الإيمان فهذا منافق። እሞ እቲ ላዕለዋይ ፓርት ጥራሕ ገይሩ ኣብ ውሽጡ ሽግር ዘለዎ ኸ? እዚ ከም ሙናፊቅ እዩ ማለት እዩ። ይሰግድ። ሙናፊቂን እንታይ እዮም? ኣብ ሰላት ነቢ ዓለይሂ ሰላም ይሰግዱ ነይሮም፣ ግን ኣብ ገዝኦም ምስ ከዱ ይሓምይዎም ነይሮም። ርኢኻዮ ዶ ዝበሎ? ርኢኻዮ ዶ ከም ዝገበሮ? ኣብ ሓንጎል ዘይኣቱ ዘረባ ተዛሪቡ፣ ጽልኢ ነይርዎም። ስለዚ هم في الدرك الأسفل من النار። ምስ ነቢ ዓለይሂ ሰላቱ ሰላም ምስጋዶም ኣይጠቐሞምን ሙናፊቅ። ንምንታይ? ልቦም ስለ ዘይኣመኑ። ልቦም ስለ ዘይኣመኑ። فإن المنافقين أسلموا في الظاهر። ሙናፊቂን በቲ ደጋዊ ኣካላቶም ክትሪኦም እንከለኻ ኣስሊሞም እዮም። وصاروا يصومون ويصلون፣ ይጾሙ ነይሮም፣ ይሰግዱ ነይሮም። ويعملون أركان الإسلام፣ أركان الإسلام ዝረአይ ነገር ይገብሩ ነይሮም። لكن ليس في قلوبهم إيمان፣ ኣብ ውሽጦም ግን እምነት ኣይነበሮምን። وهم في الدرك الأسفل من النار፣ ኣብቲ ዝተሓተ ፓርት ናይ ናር ኣብኡ እዮም ዝኣትዉ። ዝኸፍአ ዓዛብ ማለት እዩ። وكذلك من آمن بقلبه ولم يمتثل بجوارحه ولم ينطق بالشهادتين፣ እዚ ኸዓ ብልቡ ዝኣመነ እስልምና ሓቂ እዩ ይብለካ። እስልምና no doubt። እሞ لا إله إلا الله እባ በል ድሕሪ ኢልካ፣ let me think about it። ስቲል እስላማይ ኣይኮነን። ወላ ኣሚኑሉ ከሎ ውሽጡ፣ ወላ ኣሚኑሉ ከሎ ውሽጡ። ናይ ግድን እንታይ ክብል ኣለዎ? لا إله إلا الله محمد رسول الله ክብል ኣለዎ። ولم ينطق بالشهادتين فإنه ليس بمؤمن، لأن الإيمان بالقلب فقط لا يكفي። እምነት ኣብ ውሽጢ ጥራሕ ሙሉእ ኣይኮነን፣ እኹል ኣይኮነን። وإنما الإيمان بالقلب وهو أحد دعائم الإيمان። እቲ ብልቢ ትኣምኖ ሓደ ፓርት ናይ ኢማን እዩ። ولا بد من نطق باللسان والعمل بالجوارح። ናይ ግድን ይኾነካ ብመልሓስካ ክትብልን ተግባር ክተግብርካ፣ ስራሕ ክትሰርሕ። وإلا فإن المشركين يؤمنون بقلوبهم واليهود والنصارى يؤمنون بقلوبهم بصحة رسالة محمد صلى الله عليه وسلم ويصدقونه بقلوبهم። የሁድ ይፈልጡ ነይሮም፣ ነቢ عليه الصلاة والسلام ሓቂ ምዃኖም ይፈልጡ ነይሮም፣ ግን ኣይኣመኑን። እቲ ሓቂ ምእማን ምፍላጥ ኣብ ልቦም እዩ ዘሎ፣ ግን لا إله إلا الله ኣይበሉን። እዚ ኣይጠቕሞምን እዩ። ነሳራ በርዱ፣ ሙሽሪኪን በርዱ። ولذلك الله سبحانه وتعالى يقول: قد نعلم إنه ليحزنك الذي يقولون فإنهم لا يكذبونك። ንሕና ንፈልጥ ኢና ኢሉ ኣላህ ስብሓነሁ ወተዓላ። እቲ ዝብሉኻ፣ እቲ ደባጭውልካ፣ እቲ ስኽርያ ዝገብሩልካ፣ ያኒ ባዘር ከም ዝገብረካ ንፈልጥ ኢና ይብል ኣላህ ስብሓነሁ ወተዓላ። ግን እንታይ ኣይሕስዉኻን እዮም፣ ይፈልጡ እዮም ሓቂ ምዃንካ። መሓመድ ኣልኣሚን ይብልዎም ነይሮም ነቢ ዓለይሂ ሰላቱ ወሰላም ቅድሚ ሪሳላ ምዃኑ። ولكن الظالمين بآيات الله يجحدون። ስለ ዘይኣመኑ ስለ ዝነጸግዎ እዮም እምበረይ ወላ ሓንቲ ኣይኮነን። وقال أبو طالب عم النبي صلى الله عليه وسلم: ولقد علمت بأن دين محمد من خير أديان البرية دينا። እዚ ኣቡ ጣልብ ዝበልዎ ፖይትሪ እዩ፣ ያኒ ቀሲዳ እዩ። እፈልጥ እቲ ዝበለጸ ዲን፣ ዲን ናይ ሙሓመድ ምዃኑ። መን እዩ እዚ? ሓወቦኦም ንነቢ ዓለይሂ ሰላቱ ወሰላም። لولا الملامة أو حذار مسبة፣ ሰባት ከይብሉኒ ብምባል፣ ቀቢላ ናተይ እንታይ ክበሃል እየ? ሰባት ደቂ ዓደይ እንታይ ክብሉኒ? ደቂ ሩባይ እንታይ ክብሉኒ? መዛኖይ እንታይ ክብሉኒ? ኢሎም ነዚ ላኢላሃ ኢለላህ ብውሽጦም ኣሚኖም እዮም። ግን እንታይ ከይብሉኒ ኢሎም ከይበልዎ ማለት እዩ። لرأيتني سمحا بذاك مبينا። እዚኦም በዚኦም እንተደይብል ነይረ፣ ደቂ ሰባት እዚኦም ኣዕሩኽተይ በዓል ኣቡ ጃህል እንታይ ክብሉኒ እዮም እንተዘይብል ነይረሲ፣ ኣብቲ ሓቀኛ እስላም ምኾንኩ ነይረ። ولذلك ኣላህ ስብሓነሁ ወተዓላ ንነቢ ዓለይሂ ሰላቱ ወሰላም ሸፋዓ ሓቲቶም ንኣቡ ጣልብ። ኣቡ ጣልብ ሲ ኣብ ግዜ ሽግሮም ዝኾንዎም እዮም ያ ጀማዓ። Can you imagine? ኣብ ሽግርካ ሰብ ጠጦ ዝበለልካ ይርሳዕ? ኣይርሳዕን። ነቢ ዓለይሂ ሰላቱ ወሰላም ኣብ ሽግሮም ጠጦ ዝበሉ ሓወቦኦም እዮም። ከይትትንክፍዎ ወዲ ሓወይ፣ ኣነ ከለኹ ከይትትንክፍዎ። ስፔሻል ዝኾነ ትሪትመንት ሂብዎም ነይሮም፣ ግን ኣየስለሙን። ድሓን ዱዓ ገይሮም፣ ያ ኣላህ ሓወቦይ ካብ ጀሃነም ከውፅዎም ኣይክእሉን እዮም፣ ሊኣኑ ላኢላሃ ኢለላህ ኣይበሉን። ግን እቲ ሸፋዓ ናቶም ኣላህ ስብሓነሁ ወተዓላ እንታይ ገይሩሎም? ኣብ ሓዊ ጀሃነም ክልተ ጫማ ይገብሩ። እዚአን ጫማ እዚአን ምስ ገበርወን እቲ ርእሲ ናቶም ከም ሽሮ እንታይ ይኸውን? ፎኽ ፎኽ ይብል፣ ይፈልሕ። نسأل الله العفو والعافية። እዚ እቲ ዝተሓተ ዓዛብ ናይ ሓዊ ጀሃነም እዩ። ወሱ ከዓኒ ንሓወቦኦም ነቢ ዓለይሂ ሰላቱ ወሰላም እዚ ኩሉ ጽቡቕ ስለ ዝገበሩሎም፣ እዚ እቲ ዝተሓተ መቕጻዕቲ ካብ ኣላህ ስብሓነሁ ወተዓላ። وهو معترف بقلبه بأن رسول الله وأن دينه أزكى أديان الخليفة أبو طالب ዝበለጸ እስልምና ምዃኑ ኣሚኖም እዮም ኣብ ልቦም። لكن منعه من التصريح بذلك ግን ተኸልኪሎም፣ ያዕኒ ነብሶም ኣይበልዎን፣ ላኢላሃ ኢለላህ ኣይበሉን፣ ونطق ላኢላሃ ኢለላህ ኣይበሉን ብመልሓሶም። بذلك مجاملة قومه ሰባት ደቂ ዓደይ እንታይ ከይብሉኒ፣ ደቂ ብሄረይ እንታይ ከይብሉኒ፣ መዛኑተይ እንታይ ከይብሉኒ፣ መተዓቢተይ እንታይ ከይብሉኒ። منعه نخوة الجاهلية እዚ እቲ ደቂ ዓደይ ደቂ ገለ እዚ ከይብሉኒ፣ እዚኦም ሰብ እንታይ ከይብለኒ፣ ከምዚ ከይብለኒ ኢልካ፣ እዚ ንድሕሪት እዩ ዝመልሰካ። والحمية الجاهلية من أن يصرح ويظهر ما في قلبه ኣብ ውሽጦም ዝነበረ ንደገ ንኸየውፅዎ ሰባት እንታይ ከይብሉኒ ካብ እስልምና ኣትሪፍዎም ኣቡ ጣልብ። ሰባት እንታይ ከይብሉኒ። ኣብ ሓቂ እንተለኻ ቀጥ በል። ኣብ ሓቂ እንተለኻ ቀጥ በል። ሰባት ዝበሉ ይበሉ። ኣይንበኣስን ኢና፣ ኣይነብል ኢና፣ ግን ኣብ ሓቂ እንተለኻ ቀጥ በል። منعه نخوة الجاهلية حتى وهو في سكرات الموت يقول له الرسول صلى الله عليه وسلم እዚ ኩሉ ተስፋ ይቆርፁ ነቢ ዓለይሂ ሰላቱ ወሰላም። لأن ይፈትዎም እዮም ነይሮም። ከም ዝበልክዎ ኣብ ሽግርካ ጠጠው ዝበለካ ሰብ ኣይትርስዖን ኢኻ። ብሕልፊ ነቢ ዓለይሂ ሰላቱ ወሰላም ዝሓለፍዎ ሽግር ሓወቦኦም ጠጠው ኢሎም ምስኦም ጠጠው ኢሎም ሓደ ሽግርካ ጠጠው ዝበለ مهما كان ኣይትርስዖን ኢኻ። ስጋብ ዝሞቱ ኣብቲ فراش الموت ቀርቀራ በፂሖም ከለዉ ነቢ ዓለይሂ ሰላቱ ወሰላም ከይዶሞም يا عم قل لا إله إلا الله أحاج بك أحاج بها عند الله سبحانه وتعالى. يا عم قل لا إله إلا الله. فيقول له أبو جهل እዚ very ضروري ይብሉ ዑለማእ ክዛረቡ እንከለዉ ኣብቲ ሰብ ክመውት እንከሎ ጥዑያት ሰባት ምስኡ ክኾኑ እዚ نعمة من الله سبحانه وتعالى። ሓደ ሰብ ሓሚሙ ኣብቲ ናይ መጨረሻ ዕድሚኡ ኣብ ፍራሽ እንድሕር ኣሎ እቲ ዕልሚ ዘለዎ ሰብ ምስኡ ጠጠው ክብል ከሎ እቲ ሳልሕ ዝኾነ ሰብ ጠጠው ክብል ከሎ at least يذكره يقول النبي عليه الصلاة والسلام ንሓደ ኣብ ቀርቀራ ዘሎ እስላማይ ክንፈልጥ ይግብኣና ኣይበሃልን እዩ። قل لا إله إلا الله ኣይበሃልን እዩ። لا إله إلا الله በል ኣይበሃልን እዩ። ንፈልጥ ኢና من كان آخر كلامه من الدنيا لا إله إلا الله دخل الجنة። ነቢ ዓለይሂ ሰላቱ ወሰላም እንታይ ኢሎም? መጨረሻ ቃል ናቱ لا إله إلا الله ዝኾነ ጀና ኣትዩ ኢሎም ነቢ ዓለይሂ ሰላቱ ወሰላም። ግን እዚኣ ሰሚዕካ ዕልሚ ዘይብልካ ዝሓመመ ሰብ ከይድካ قل لا إله إلا الله እንተ ኢልካዮ ቀቲልካዮ ኣለኻ ከይሞተ እንከሎ። እንታይ እዩ ብሓንጎሉ ዝመጽእ? እሞ ኣኺልኒ ኣነስ ተስፋ የብለይን። ስለዚ ኣይበሃልን እዩ። እንታይ ደኣ እዩ እቲ ኣደብ? تقول ኣብኡ እንዳዘርካ ከለኻ ወይ ገለ እሱ እንተ ደኣ ርኢኻዮ ኣብ መጨረሻ ኣሕወል ኣሎ። ነቢ ዓለይሂ ሰላቱ ወሰላም እኮ ዝበሉ ሓዲስ ተምጽኦ። من كان آخر كلامه ናይ መጨረሻ ቃል ናቱ لا إله إلا الله ዝበለ دخل الجنة ሰምዓካ እዩ ሕጂ። ባዕሉ ክብሎ እዩ። ባዕሉ ክብሎ እዩ። ግን ኣስላማይ እንተ ደኣ ደይኮነ፣ እንተ ደኣ ናትካ ቀረባ ኮይኑ፣ ከምዚ ነቢ ዓለይሂ ሰላቱ ወሰላም ንዓሞም ዝብልዎ ዘለዉ፣ it's allowed to say قل لا إله إلا الله። لا إله إلا الله በል ክትብል በዚ ደሊል እዚ ሓዲስ ይፍቀድ እዩ ማለት እዩ። ግን ሓሚሙ ሰብ፣ ስለዚ ኣብ ጥቓኻ ዘሎ ወሳኒ እዩ ማለት እዩ። በዓል ኣቡ ጃህል እዮም ነይሮም ሽዑ ምስኡ። በዓል ኣቡ ጃህል ስለ ዝነበሩ፣ እቧ፣ ኣብ መጨረሻ ዕድመኻ ክትባላሾ፣ ኣብ መጨረሻ ዕድመኻ ክትጠላቐይ፣ ቧ፣ ብስቱርካ ደኣ ኺድ፣ ብፌመምስካ ኺድ፣ ብጽቡቕ ዝክርያትካ ኺድ። ከምኣ ኢሎም እንታይ ገይሮሞ? ኣባላሽዮሞ። ያዕኒ እቲ ራሕማ ናይ ረቢ ስብሓን ወተዓላ እንታይ ገይሮሞ? ኣብ መንጎ ኣቡ ጣልብን ኣብ ረቢ ስብሓን ወተዓላ ዘሎ ራሕማን ጠጠው ኣቢሎሞ። فيقول له أبو جهل من معه أتترك دين عبد المطلب؟ ክትገድፎ ሃይማኖት ናይ ዓብዱልሙጠሊብ? وفي النهاية قال هو على دين عبد المطلب። خلاص ግደፈኒ፣ ኣነ ኣብ ናይ ሃይማኖት ናይ ዓብዱልሙጠሊብ እየ ደለ ኢሉ እንታይ ከይዶም ሞይቶም ማለት እዩ። وفي النهاية قال هو على دين عبد المطلب ومات ولم يقل لا إله إلا الله። ሞይቶም لا إله إلا الله ከይበሉ። وكان من أهل النار። ኣብ ሓዊ ጀሃነም ኣትዮም፣ مع أنه مؤمن بقلبه፣ ኣብ ልቦም ግን እምነት ነይርዎም። ነቢ ዓለይሂ ሰላቱ ወሰላም ሓቀኛ ምዃኖም፣ ዲን ናይ እስልምና ሓቂ ምዃኑ ይኣምኑ ነይሮም። ግን ብلا إله إلا الله ስለ ዘይበልዋ ኣብ ጀሃነም ኣትዮም። معترف بذلك كما في الأشعار الموجودة بين أيدينا والتي فيها تصريح والإقرار بأن دين محمد صلى الله عليه وسلم حق وأن دين المشركين باطل، لكنه لم يشهد أن لا إله إلا الله وأن محمدا رسول الله. أبى أن يقول لا إله إلا الله، لأن معنى ذلك خلع عبادة الأصنام التي هي دين قومه. هذا فيه أن الحمية الجاهلية قد تحمل الإنسان على الكفر والعياذ بالله. قال تعالى: إذ جعل الذين كفروا في قلوبهم الحمية حمية الجاهلية. ስለዚ እቲ ሓሚያ ጃሂልያ ዝበሃል እቲ ናይ ሕብረተሰብ ዝነበረካ ኣምራድ፣ ናይ ቀቢላኻ ዘሎ፣ ናይ ዓድኻ ዘሎ፣ ንሕና ከምዚ ኢና፣ ዲን ኣልእስላም ከምዚ ትብሎ፣ ብኣሞት ኣቦታትና እሞ ከምዚ እንድዮም ገይሮም፣ እሞ ናትና ቀቢላ ከምዚ እዩ ባህሎም፣ እሞ ናትና ከምዚ እዩ፣ እንተ ደኣ ዲን ዝጻረር ኮይኑ፣ هذا لا يقبل. الحاصل أنه لا بد من اجتماع الإسلام في الظاهر والإيمان في القلب. إن شاء الله، ኣብዚ ኮንክሉድ ይገብር ኣሎ ሸኽ። እምነት ማለት ክንፈልጥ ዘለና ብመልሓስካ ክትብል ኣለካ፣ ናይ ግድን ላኢላሃ ኢለላህ ክትብል ኣለካ። ከምዚ ዝበልናዮ ዝረኣናዮ ዓብዱልሙጠሊብ፣ ኣባ ጣልብ እንታይ እዮም? ብልቦም ኣሚኖም እዮም። ብመልሓሶም ኣይበሉን። ጠቒምዎም ኣይጠቐሞምን፣ ብልቦም እምነት፣ ሙሉእ እምነት ነይርዎም። ወከዛሊክ ሙሽሪክ፣ እቲኦም ሙናፊቂን ምስ ነቢ ዓለይሂ ሰላቱ ወሰላም ይሰግዱ ነይሮም። ምስ ነቢ ዓለይሂ ሰላቱ ወሰላም ይጾሙ ነይሮም። ሓታ ጂሃድ ይወጹ ነይሮም። ግን ኣብ ልቦም እምነት ብዙሕ ኣይነበሮምን። ጽልኢ ነይርዎም ብእስልምና። እዚኦም ከኣ في الدرك الأسفل من النار ኢልዎም ኣላህ ስብሓነሁ ወተዓላ። የውም ኣልቅያማ ኣብ ትሕቲ እቲ ዝተሓተ ፓርት ናይ ሓዊ ጀሃነም እቲ ዝበርትዐ መቕጻዕቲ ዝረኽቡ ሙናፊቂን እዮም። ስለዚ ሰለስተ ነገር፣ ሓደ ሰብ ኣሚነ እምነት ኣለኒ ክንብል እንተ ደኣ ኮይና፣ መጀመርያ ብመልሓስና ክንብል ኣለና፣ ላኢላሃ ኢለላህ። ካልኣይ ብልብና ክንኣምን ኣለና፣ ቁርኣን ዝመጸ፣ ሓዲስ ዝመጸ፣ እዚ ዓቕለይ ኣይቅበሎን እዩ፣ እዚ doesn't make sense፣ እዚ ከምዚ ከምዚ ዘይበሎ፣ እቲ ቁርኣንን ሱናን በቲኦም ሰሓባ ዝተረድእዎ፣ very important, according the understanding of ሰለፍ፣ ሰለፉና ሳልሕ ዝተረድእዎ እቲ ቁርኣን፣ لأنه هم الذي عاشوا ورأوا نزول الوحي፣ ዋሕይ ክመጽእ እንከሎ ዝረኣይዎ ሰሓባ እዮም። ሰሓባ፣ understanding ናይ ሰሓባ very important ኣብ ሸሪዓ ማለት እዩ። ሊኣኑ ሕጂ ብመልሓስና ኢልና ኣለና፣ ብልብና ኣሚንና ኣለና። ሳልሳይ ተግባር፣ ሳልሳይ ተግባር ክደግማ እየ። ንምንታይ ሒጃብ ኣይገበርክን? ኖ፣ ሒጃብ እምነት እኮ ኣብ ልቢ እዩ እምበር፣ ሃከዛ። ሓራም እንዳገበረ እንከሎ ንምንታይ ሓራም ትገብር ኣለኻ እንድሕር ኢልካዮ፣ ኣንታ ሸኽና እንታይ ኾንካ? ልቢ እዩ ዝርኢ ረቢ ስብሓነ ወተዓላ። هذا قول باطل። ኣብ ልብኻ እንተ ትጸሪ ነርካ ከምኡ ምገበርካ ነርካ። ልብኺ እምነት እንተ ትህልወኪ ሒጃብኪ ምገበርኪ ነርኪ። ስኻ በል፣ እወ፣ ጽቡቕ ኣለኻ ሸኽና፣ ሒጃብ ረቢ የህድየኒ። هذا أقل፣ እዚ ዝተሓተ። እቲ ትገብሮ ዘለኻ ትኣምነሉ። ዳሕራይ ረቢ የህድየኒ ኢልካ ኸኣ ዱዓ ትገብር። ኣማ ኣብ ልቢ ኢማን ኢልካ ሸተት ኢልካ ዝቕየር ነገር የለን፣ ኢንሻኣላህ። أسأل الله سبحانه وتعالى፣ ዝመጽእ ዘሎ ኢንሻኣላህ ክንቅጽል ኢና። ሊኣኑ እዚ ሓዲስ እዚ ዑለማ እንታይ ይብሉ? እዚ ሓዲስ እዚ جمع الإسلام كله። ኣብዚ ሓዲስ እዚ ዘለናዮ እስልምና ብምሉኡ እንታይ ኮይኑ ተጠቒሱ ኣሎ? ካብ መጀመርያ ስጋዕ መጨረሻ ጃምዕ ዝኾነ እስልምና። أخبرني عن الإسلام ምስ በልዎ ነቢ ዓለይሂ ሰላቱ ወሰላም ብዛዕባ እስልምና ነጊሮሞ። أخبرني عن الإيمان፣ ኣብዚ ኢማን ጀሚርናዮ ዘለና ክነግርዎ እዮም። أن تؤمنوا بالله፣ ድሕሪኡ ክንርኢ ኢና። وملائكة፣ መን እዮም መላኢካ? ከመይ እምነትና ኣብ መላኢካ ዘለና ክንሪኦ ኢና። ደሓር أخبرني عن الإحسان፣ ሳልሳይ ደረጃ ከኣኒ ኢሕሳን እንታይ ማለት እዩ ኢሎም ዝሓተትዎ ሰይድና ጅብሪል ከም ሰብ ተመሲሎም፣ ከም ሰብ ተመሲሎም። ሓዲስ ዑመር እብን ኣልኸጣብ ረዲየላሁ ዓንሁ ኢና ዘለና። ሸርሕ الإمام النووي 40 حديث. نسأل الله سبحانه وتعالى أن ينفعنا بما علمنا وزدنا علما. صل اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. السلام عليكم ورحمة الله وبركاته.